كابزي كابستريو أقول قلت تلفزيون إيرترا عزو سلامتنا يبصحكم كم يتمسيو زخبركم تعذبتنا زينا ومستند وناز في النول الساعة أخيرا نلوم السنبت إسران شدوشان ترمشي استرالوه زينا تادوشتها قرنو وطعن حيزنا لكم قريبنا لنا زينا حيزا قريبا زلخو الشاي مسكنا كساب مززام نمكتسالكم بخبرين عدومكو بقندنا تاتغفلن قدما المنستر أبي أحمد نايسرح مبزعن مفتصام اسمراتيو كولج حكمنا سنفتت عنان أوروتان يدحرم الرقات مرت جميرهم عبزبا قشبار كانت فتات مئكاب قبل طريقين حرشا قطرن محيال تزاتيو منقست تشاينا نقد انساتا زقنا ماقيدو موروكون اسبانيان كسحاحبن بزعبات سنحم ميا وقز ازر في جمرات السمامعين قطر قديات حادقا من قطار من التركي نفسا سنحامشتان كبيلون هارستا زينا تكاتاتو لصنيحكم زرزراتو يسعب قدماي منستر فدرالاوي ديمقراسياويت ريبابليك إثيوبيا دكتور أبي أحمد ناي سراح مبصح نمفصام لومي ساعه 6 دحر قطري اسمرا اتيوم قدماي منستر أبي أب أسمرا أبزاتولو بريزيدنت إسياس أفورقي أبا هجراو معرفة نفرتي بزنا كبر سلفيس تسني أقبابلا تجيرلوم قدماي منستر أبي أب أسمرا أبصن حلو مس بريزيدنت إسياس أفورقي أب ممعبال كلتا أوزم دنان حابراو شركنتن كزتيوم بزي كازي بريزيدنت إسياس أفورقي قدماي منستر أبي أحمدن بريزيدنت فدرالاويت ريبابليك صوماليا محمد عبد الله محمدن صباح 27 طري أب أسمرا سرود ساوركب بمكياد أب ممعبال زمدناتاتن متحقق كمون حبراوي أقداس نزلوا معبالات كزتيو تثبيت جبار منستر مكل خال فدرالاويت ديمقراسياويت ريبابليك إثيوبيا أتو لما مجرسا مسك أدم منستر أبي أحمد حبيرو مسيلوم أبتناي مقبال سنة سرعات منستر قديات وطاي أتو عثمان صالحن أما خار بريزيدنت أتو يومان الجبر أبن ترحيبهم نيرام بريزيدنت إسياس أفورقي كاب 25 كساب 27 تحساس كل تشحن 10 شعاتن أبي إثيوبيا تماسة لمبصح كايدو منبارو زذكريهم أبا عسكلتشحن 10 شومنتن تمسرته كولج حكمنا سنفتت عنان أورتا تمالي أبستقايد سنة سرعات نايدحر مرقات تمرتي بوقع جميرون تي بحكمنا هتصناتن ما هتصننزي جمر مدب دما أبك أدام يصومون نايزمت صور حلكاتيت كم جمر تفليت لهم قالت أن يفرطنا عندهم زدالو وطوزينا وتصبصبانو يسعب كولج حكمنا سنفتت عنان أوروتان يدحر مرقات تمرتن مخفات ككايدوت انحمد دلوات بمتصفاف بعسران حموشان تري أبا دراش هوتيل أسمرا بالاس وقعاوناي مجمار تنبل عكايدو أبتي سنة سرعات منستر عنا أمينة نور حسين أما هاري بريزيدنت آتو يماني قبراب كمون كبافيت فاونديشن استوكلو كيلاتات ترخيبهم نيروم فتامي دايركتور انستيتوت العلوت تكالات تمرتن مرمرن دكتور هايله محصون ابز اسمعوا مخفتك قال كولج حكمنا سنه فلتت عنان اوروتا نايدحر مرات تمرتن مجمار ابز حلف عمتات حيال تعرتات ككايد مصنحو اتمدب باستفلالي مخنياتات كدانا قدحر مصنح كونا بزخنولو درجه مصح دما زحقوس مخانو قاليطو دين كولج حكمنا سنه فلتت عنان اوروتا دكتور يمان سيون بوغنو ندحر بايتانايت كولج زملكت مبره دحر محب اتناي دحر مرقا مدب بحكمنا هتصاناتن ما هتصانن كم زجمر نزز بقعو خل مدلاوات تغيرو كم زلون بمقلات اتعلاما عقم سبكا بمعبال زدل اغلغلوت عنان نمرغغاص كم زخونه افليطو أبزنا يدحر مرقات تمرتي تكالاو متحببار نايزا كايدو بافيت فاونديشن دايركتور إيثيوبياويت بروفيسور سنايت فساعة دما أبركتوهم نمعزاز مس إيرتراز قبرو متحببار أبعاوت نايت مدب لعلا استواتو كم زنبرو بمتكاس اتزوهاب تمرتي ورقات مسكر نمحاز زيكونا حاجز نتدل هيوات محقازن مدحانن كم زخونا عزخاخيرا اتنا يدحر مرقات تمرتي زمت سلسة لكاتيت كل تشحن عسران كجمريو أبزوبا قاش باركا نتفتات مئكاب قبر طريتن حرشا قطرن محيال زحق زركب تقايدون حجون وكلي أرينا أكال مبراتون زدالو وزينا وتصبصاب شام تولد كأربيون أبزوبا قاش باركا نتفتات مئكاب قبري طريتن حرشا قطرن محيال زحق زركب بعسران كلتن طرياب كتما بارنتو تقايدون
ኣብቲ ምስ ሓለፍቲ ክፍልታት ኣመሓደርቲ ንኡስ ዞባታትን ካልኦት ዝምልከቶም ሓለፍትን ዝተኻየደ ርክብ ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቅ ኣብ ዝሃቦ መብርሂ ኩሎም ዓይነታት ግብሪ ኣብ እዋኑ ምኽፋል ግቡእን መሰልን ዜጋታት ምዃኑ ብምግላጽ ኣብ ምእካብ ግብሪ ጥሪትን ሕርሻ ገጠርን ዘሎ ዝሕታለ ምእራም ዘድልዮ ስለ ዝኾነ ዝምልከቶም ኣካላት ንምብርባሩ ክጽዕቱ ተማሕጺኖም ንኣሰራርሓን ዕላማታትን ናይቲ ብምምሕዳር ዞባ እናተማእከለ ብደረጃ ምምሕዳራት ከባብን ዓድታትን ብዝተመዙ ሽማግለታት ዝእከብ ግብሪ ጥሪትን ሕርሻ ገጠርን ብዝምልከት ኣብ ዝሃቦ መብርሂ ኣቶ ዮሃንስ ግብሪ ካብቶም ቀንዲ ምንጭታት ኣታዊ መንግስቲ ምዃኑ መንግስቲ ድማ ንህዝቢ ዘድሊ ኣገልግሎታት ኣብ ምውዳድ ከም ዘውዕሎ ሓቢሩም ግብሪ ንግዳዊ ሕርሻ ዝበሃል ኣለና ግብሪ ሕርሻ ገጠርን እንስሳ ዘቤትን ዝበሃል ኣሎ እዚ ሕጂ ይፍልልዩ ንጹር ክኸውን ኣለዎ ግብሪ ሕርሻ መሬት ክንብል ከለና ሓደ ሰብ ወዲ ዓዱ ኮይኑ ኣብ ዓዱ ናይ መሬት ሕርሻ ምዝውሃቦን ጥሪት ከዓ ምዝህልዎን ዝኸፍሎ ግብሪ ሕርሻ ገጠርን እንስሳ ዘቤትን ንብሎ ንግዳዊ ሕርሻ ንብሎ ንንግዲ ተባሂሉ ንኣውፈርቲ 5 ሄክታር 10 ሄክታር ብዝተፈላለየ መንገዲ ዝውሃቦም እዚኦም ዝኸፍሉሉ ግብሪ ኣገባብ ካልእ ኣገባብ እዩ ዞባ ጋሽ ባርካ ብዘለዎ ብዝሒ እንስሳ ዘቤትን ሕርሻ ገጠርን ካብ ካልኦት ዞባታት ኣብ ቅድሚት ዝስራዕ እኳ እንተኾነ በቲ ዝእከብ ዘሎ ግብሪ ግን ኣብ ድሕሪት ምህላው ዝጠቐሰ ኣቶ ዮሃንስ ኩሎም ኣብ ምምሕዳር ህዝቢ ዝነጥፉ ኣካላት ንኣተኣኻኽባ ግብሪ ሕርሻ ገጠርን ጥሪትን ብዝምልከት ኣብ ኣዋጅ ቁፅሪ 178 እዝባር 2016 ከምኡውን ሕጋዊ ምልክታ ቁፅሪ 125 እዝባር 2016 ብንጹር ሰፊሩ ንዘሎ ምርኩስ ገይሮም ነቲ ንጥፈት ከበራብሩ ብምዝኻር ነቲ መስመር ስሒቱ ዘሎ ኩነታት ንምትዕራይ ክፍሊ ኣታዊ ውሽጢ ሃገር ምስ ዝምልከቶም ኣካላት እናተዋሃደ ብዕቱብ ክሰርሕ ተበጊሱ ከም ዘሎ ኣብሪሁም እቲ ዘሎ ጸገም ካብ ህዝቢ ዘይኮነ ናይ ኣሰራርሓ ድኻም እዩ ዝበሉ ተሳተፍቲ ምምሕዳራትን ኣባላት ቤት ጽሕፈት ኣታዊ ውሽጢ ሃገርን ኣሰራርሖም ከስተኻኽሉ ህዝቢ መምርሒታት ኣታዊ ውሽጢ ሃገር ብኹሉ ቋንቋታት ዝፈልጠሉ ሜላታት ክናደ መጠን ክፍሊት ግብሪ ንሂሩ ስለ ዘሎ ዳግመ ግምት ክግበረሉን ክመሓየሽን ንሽማግለታት ኣከብቲ ግብሪ ዝውሃብ መተባብዒ ኣብ ግዚኡ ክግበር ዝብሉን ካልኦትን ርእቶታት ኣቕሪቦም ሚኒስትሪ ሕርሻ ኣብ ዞባ ምብራቕ ኣፍሪቃ ተኸሲቱ ምስ ዘሎ ኩነታት ብስግር ባሕሪ ይኹን ብመሬታዊ ዶባት ኤርትራ ተርእዮ ወራራት ኣንበጣ ክኽሰት ስለ ዝኽእል ህዝብን ኩለን ኣካላት መንግስትን ከም ወትሩ ኣብ ጥቡቕ ምክትታል ክጽመዱ ጸዊዑ እቲ ሚኒስትሪ ብ24 ጥሪ ናብ ኤሪና ኣብ ዝለኣኹ ሓበሬታ ዝኾነ ተርእዮ ኣንበጣ ምስ ዘጋጥም ቅልጡፍ ሓበሬታ ናብ ኣቤተ ጽሕፈት ምምሕዳራትን ጨናፍረ ሕርሻን ክለኣኹና ዘኻኺሩ ለበዳ ኣንበጣ ምድረ በዳ ኣብ ምብራቕ ኣፍሪቃ ልዕሊ ትጽቢት እናሰፍሐ ኣብ ዘራእቲ ድማ ኣዝዩ ከቢድ ሃስያና ውረዲ ይቕጽል ከም ዘሎ ዝፍለጥ እዩ ብመሰረት እዋናዊ ሓበሬታ ውድብ መግብን ሕርሻን ዓለም እዚ ለበዳ ኣብ ቀርኒ ኣፍሪቃ ኣብ ዝሓለፈ ርብዕ ዘመን ካብ ዝተረኣየ ለበረታት ኣንበጣ እቲ ዝኸፍአ ኮይኑ ተመዝጊብሎ ምንቅስቓስን በረራን ኣንበጣ ኣዝዩ ቅጽበታውን ተቐያያርን ብምዃኑ ሃገርና እውን ወላ እኳ ኣብ ውሽጣዊ ቁፅፅር ኣንበጣ ምድረ በዳ ኣዝዩ 40 ስራሕቲ ዓመም እናሃለወት እቲ ኣብ ቀርኒ ኣፍሪቃ ወሪዱ ዘሎ ሓደጋ ኣንበጣ ክጸልዋ ከም ዝኽእል ስሕት ኢሉ ዘጋጥም ዘሎ ካብ ጎረባብቲ ሃገራት ዝብገስ ወራራት ኣንበጣ ምርኣያዩ ኣብ ከተማ ዓሰብ ብሳሊና ኣብ ዝፍለጥ ከባቢ ገማግም ባሕሪ ብግዝፉን ቁመቱን ኣብ ገማግም ዞባ ደቡብ ቀይሕ ባሕሪ ተገፊዖም ካብ ዝተረኸቡ ዓሳታት ነባሪ ዝዓበየ ምዃኑ ዝሕብር ዓሳ ነባሪ ሎሚ 26 ጥሪ ተገፊዑ ወፂኡ እቲ ዓሳ ነባሪ 13.5 ሜትሮ ቁመት ኣለዎ ኣብ 2018 ኣብ ካሩም 8 ሜትሮ ኣብ 2012 ድማ ኣብ ደሴት ፋጡማ 6 ሜትሮ ቁመት ዝነበሮም ዓሳታት ነባሪ ተገፊዖም ምንባሮም ይዝከር ከምዚ ዓይነት ተርእዮ ኣብ ልዕሊ ገዘፍቲ ዓሳታት ምስ ምንጻፍ ባሕሪ ምርጻ ምስ ዓበይቲ መራኸብን ካልእ ምኽንያታትን ከም ዘጋጥም ክኢላታት ይሕብሩ ክቡራት ተዓዘብትና ድሕሪ ዝሓጻር መሰጋገሪት ኣህግራዊ ዜናታት ሒዘ ክመለሰኩም ምክትታልን ክትቀጽሉ ደጊመ በኽብሪ ዕድም
ሞሮኮን ስጳኛን ኣብ ሰሜናዊ አትላንቲካዊ ውቅያኖስ ንክልቲአን ሃገራት ከሰሓሕብ ኣብ ዝጸንሐ ማያዊ ግዝኣት ዘተኮረ ዝርርብ ክጅምራ ተሰማሚዐን ክልቲአን ሃገራት ኣብ ዝስምምዕ ዝበጽሓ ብ24 ጥሪ ኣብ ከተማ ራባት ሞሮኮ ኣብ ዝተኻየደ ናይ ደረጃ ሚኒስትራት ጉዳያት ወጻኢ ረክብ እዮም ሞሮኮን ስጳኛን ኣብ ዝሓድሽ ዝርርብ ከኣትዋ ተራዳድየን ዘለዋ ባይቶ ሞሮኮ ኣብ ዝሰሙን እዚ ኣብ ዝገበሮ ኣኼባ ነቲ ኣብ ገማገም ምዕራብ ሳሃራ ዝርከብ ምስ ስጳኛ ዘከራክር ማያዊ ግዝኣት ልኡላዊ እጀቶ ሃገሩ ምዃኑ ድሕሪ ውሳኔዮም ግዝኣት ስጳኛ ዝኾና ደሴታት ካናሪ እቲ ብሞሮኮ ዝተወስደ ስጉምቲ ምስ ማያዊ ግዝኣትን ዝተኣሳሰር ምዃኑ ብምግላጽ ኣትሪረን ከም ተቃውሞ ይሕበር ሚኒስትር ጉዳያት ወጻኢ ሞሮኮ ምርግጋጽ ማያዊ ግዝኣት ልኡላዊ መሰልኒ ሓንቲ ሃገር ምዃኑ ብምንጻር ምስ ዝኾነት ካልእ ሃገር ዘይምቅዳው ዝፍጠር ድማ ብመሰረት ሃገራዊ ሕጊ ብዘተክፈትሖ ከም ዝግባእ ጠቂሶም ነቲ ምስ ስጳኛ ክካየድ ተወጢኑ ዘሎ ዝርርብ ንምዕዋት ሃገሩ ሙሉእ ዓቕማ ከም ተበርክታ አረጋጊጾም ሞሮኮ ኣብ ምርግጋጽ ሰላም ርጋትን ስጳኛ ተጻወቶ ተራ በቀሊል ዝጥመት ከም ዘይኮነ ነቲ ኣብ ቃልሲ አንጻር ሽበራን ዘይሕጋው ምስጋር ስደተኛታትን ዘለውን ጥብቅ ዝምድና ብምጥቃስ ዘነጸረት ሚኒስትር ጉዳያት ወጻኢ ስጳኛ አራንቻ ጎንዛለስ በወገና መንግስት ሞሮኮ ንልዝብ ክፉት ብምዃኑ ኣመስጊና ክልቲአን ሃገራት ብጉዳይ ምዕራባዊ ሳሃራ ብተደጋጋሚ ኣብ ምትፍናን ከኣትዋ ምጽንሐን ይፍለጥ ቁጥር ግዳያት ናይቲ ብ24 ጥሪ ኣብ ምብራቃዊት ቱርኪ ዝተኸስተ 6.8 ሬክተር ዝዓቆኑ ምንቅጥቃጥ ምድሪ ናብ 35 ክብ ከም ዝበለ ተሓቢሮም በዚ ልዕሊ 700 ተወሰኸ ድሕረ ምንቅጥቃጣት ዘስዓበ ባህርያዊ ሓደጋ ልዕሊ 1600 ከም ዝቆሰሉ ድማ ተገሊጾም ኣብቲ ከባቢ ብኣማይ ዝቁፀር ሓደጋ ምፍራስ ኣጋጢሞ ካብ ዝነበረ ህንጻታትን ኣባይትን ልዕሊ 75 ሚታዊት ከም ዝዓነወ ዝሓበሩ ሰመዚ ዜጋታት ተፈጢሩ ዘሎ ስጋት ሙሉእ ብሙሉእ ክሳብ ዝቕንጠጥ ናብ ኣባይቶም ካብ ምምላስ ክቆጠቡ ፀዊዖም እዚ ከምዚ ኢሉ እንከሎ ኣብ ዝሓለፈ 12 ሰዓታት በቲ ባህርያዊ ሓደጋ ኣብ ትሕቲ ዝፈረሰ ህንጻታት ዝተደብዩ ንምውጻእ ብዝተኻየደ ጻዕሪ 45 ብህይወት ክድሕኑ ከም ዝኻሉ ሰመዚ ሲቪላዊ ድሕነት ቱርኪ ብ26 ጥር ሓቢሮም እቲ ምንቅጥቃጥ ምድሪ ኣብ ጎረባብቲ ሃገራት ሶርያ ኢራንን ሊባኖስን እውን ከም ዝተሰምዐ ይፍለጥ ኣብ ቱርኪ ከምዚ ዝበለ ብርቱ ሓደጋ ምንቅጥቃጥ ምድሪ ክኽሰት እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት ኣብ 1999 ልዕሊ 17000 ኣብ 2011 ድማ ልዕሊ 520 ሰባት ብሓደጋ ምንቅጥቃጥ ምድሪ ከም ዝሞቱ ይዝከር ናይ መወዳእታ ዜና ብባርዕ ሞሮር ከቢድ ሃስያ ወሪድዋ ኣብ ዝወርሐ ክፍለ ሃገር ኩዊንስላንድ ናይ ኣውስትራልያ ብ25-26 ጥሪ ብዝወቅዐ ብርቱዕ ዝናብን ሓደጋታት ዕለቕልቕን ኣብ ልዕሊ ንዋትን ኣከባብን ተወሳኺ ዕንወት ከም ዝወረደ ይጋዋሕ ኣሎ እቲ ብርቱዕ ዝናብ ንሰፊሕ ክፋል ናይቲ ካብ ወርሒ መስከረም 2019 ኣሽሓት ሄክታራት ጫካታት ዘዕነወ ባርዕ ሞሮር ኣብ ምጥፋእ ኮልዑል ኣበርክቶ ከም ዝገበረ ይግለጽ እንተሎ ሰፊሕ ከባቢታት ግን ብዝተኸስተ ሓደጋ ዕለቕላቕ ተኸርዲኑ ምህላው ተሓቢሮም ብመሰረት ሰመዚ ምክትታል ሜትሮሎጂ ኣውስትራልያ ኣብ ሰፊሕ ክፋልቲ ክፍለ ሃገር ኣብ ዝሓለፈ 24 ሰዓታት ልዕሊ 160 ሚሊ ሊትር ዝናብ ከም ዝወቅዐ ብምሕባር ኣብ ዝመጽእ መዓልታት ተወሳኺ ዝናብ ክሃርም ምዃኑ ዝእምት ትንቢታት ኩነታት ኣየር ምህላው ዜጋታት ኣብ ምንቅስቃሳቶም ጥንቃቄ ክገብሩ ፀዊዖም ብሰንኪቲ ባህርያዊ ሓደጋ ቀንዲ መስመራት መጓዓዝያ ክዕጽን ከሎ ብዕለቕለቕ ዝተኸርደኑ ናብ ውሕስ ከባቢ ናይ ምግዓዝ ስራሓት ከም ዝተኻየደ ሰመዚ ሲቪላዊ ድሕነት ኣውስትራልያ ገሊጾም ብተኸታታሊ ሓደጋታት ባርዕ ሞሮር ከቢድ ዕንወት ወሪድዎን ዝጸንሐ ክፍላት ሃገራት ኣውስትራልያ ተኸሲቱ ብዘሎ ዝናብን ዝሑል ኩነታት ኣየርን እፎይታ ረኺበን ከም ዘለዋ ዝሕብሩ ጸብጻባት እቲ ባርዕ ዳግማይ ከይበጋገዝ ተፈጢሩ ዝጸንሐ ስግኣት በዝሓድሽ ምቅያር ኩነታት ኣየር ተላዒሉ ከም ዘሎ የረድኡ ዝኸበርኩም ተዓዘብትና ነዚ ዕለት ዝተዳለወ ዜናዊ መሰናድኦና ኣብ ሰዛዚሙሎ ምስለ ምክትታልኩም ነመስግን በሮክ ለይቲ